እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኣሜን። ክብሪ ንኣምላኽ ይኹን። ኣብ ኤፌሶን ተመሊስና ሎም መዓልቲ ጥቕሲ 30 ከነጽንዓ ኢና እሞ፣ ቅድሚኡ ግና፣ ኣብዚኣ ኣለዋ፣ ኣቦተን ኣብኣ ዘለዋ ነፍሲ ወከፍ ሰብ ክሃበኒ እያ። እዘን ሕጂ ዝበኩም ዘለኹ ጽሑፋት፣ እዚ ሕጂ ንመሃሮ ዘሎና ጽሑፍ ተተሓሓዘ ኮይኑ፣ ኣብ መጽሓፍ ቅዱስ እዛ ሕጂ በጺሕናያ ዘለና ኤፌሶን 4ይ ምዕራፍ ጥቕሲ 30፣ እቶም ናይ ኣበው፣ እቶም ናይ እምነት ኣቦታት ነቲ ዝመጽእ ዝነበረ ሓሳዊ ትምህርትታት ብዛዕባ ስላሴ ዝምልከት፣ እቶም ተሓለቕቲ ናይ መጽሓፍ ቅዱስ፣ እቶም ጎይታ ዘልዓሎም ኣብ ቤተ ክርስቲያን ዝነበሩ ኣቦታት ናይ እምነት፣ ነቲ እምነት ዲፈንድ ክገብሩ፣ ክከላኸልዎ ከለዉ፣ ንትምህርቲ ስላሴ ክከላኸልዎ ከለዉ፣ ንናይ እግዚኣብሔር ኣቦን እግዚኣብሔር ወድን እግዚኣብሔር መንፈስ ቅዱስን ኣምላኽነትን ኣካል ዘለዎም ኣማልኽቲ ኣምላኽ ከም ዝኾኑ ክምጉቱ ከለዉ ዝተጠቐሙላ ጥቕሲ፣ ሓያል ጥቕሲ ኢና በጺሕና ዘለና። ካብተን ኩለን ተጠቐሙለን ሓንቲ እዛ ጥቕሲ 10 ዘላ እያ፣ ብዛዕባ ስላሴ እትምህር እያ። እቲ ኣብ ኢድኩም ዝህብኹም ዘለዉ ጽሑፋት ገሊኡ ቁሩብ ክንሪኦ ኢና። ገለ ኸኣ ኣብ ገዛኹም ኬድኩም ብምሉኡ ከተንብብዎ ተስፋ ይገብር። ጽቡቕ ዝኾነ ርድኢት ብዛዕባ ስላሴ ክህበና ይኽእል እዩ ኢለ ድማ ይኣምን ማለት እዩ። ኣምላኽ ይመስገን። ኣብ መጽሓፍ ቅዱስ ገንጺልና ኣብ ኤፌሶን 4ይ ምዕራፍ ጥቕሲ 30 ከነንብብ ከለና፣ ካብ መጀመርያ ካብ 25 ኣትሒዝና ተር ኢልና መጺእና ኣሎና። እቲ ትእዛዛት ነቶም ኣመንቲ ክኾንዎ ዘለዎም፣ ከም ኣመንቲ ከመይ ክኾኑ ኣለዎም ዝኣዘዞ ትእዛዛት ካብ 25 ጀሚርና ስጋዕ 29 ርኢናዮ ኣሎና ማለት እዩ። ንሓሶት ኔው በልዎ፣ ኣካል ሓድሕድ ኢና እሞ ነፍሲ ወከፍ ምስ ብጻዩ ሓቂ ተዛረቡ ዝብል ኢና ጀሚርና። ከም ኣመንቲ ሓቂ ተዛረብቲ ክንከውን፣ ንሓሶት ኔው እንብሎ ክንከውን ተመዓዒድና ኣሎና። ድሕሪኡ ኸኣ ኮርዩ ዝብል ቃል ርኢና። ምኹራይ ይፍቀድ እዩ፣ ግና ጽድቃዊ ዝኾነ ኹራ እዩ ዝፍቀድ። ዘይጽድቃዊ ኹራ ግን ሓጢኣት እዩ ኢልና። ክንኩሪ ከለናስ ብጽድቃዊ ነገር ክንኩሪ። ከምቲ ቅንኣት ቤትካ ብልዓኒ ዝብል ብናይ ኣምላኽ ነገር ብሓጢኣት ክንኩሪ፣ ፍትሒ ክዕመጽ ከሎ ክንኩሪ፣ ድኹም ክውጻዕ ከሎ ብሓያል ክንኩሪ ከም ዘሎና፣ ጽድቃዊ ኹራ ክንኩሪ፣ ግና እቲ ጽድቃዊ ኹራ ዓቑርናዮ ክሳዕ ጸሓይ ትዓርብ እንተ ደኣ ሒዝናዮ፣ ናብ ሕነ ምፍዳይ ከይደፍኣና፣ ቀልጢፍና ጸሓይ ከይዓረበት ክንድርብዮ ከም ዘሎና ተዘራሪብና። ካልእ እውን መማቐልቲ ክንከውን፣ ኣብ ክንዲ ዝሰርቕ ባህሪ ኣረጊት ሰብ፣ ዘማቕል ባህሪ ሓድሽ ሰብ ክንለብስ ከም ዘሎና፣ በእዳውና ጽዒርናስ ንድኻታት እናዘከርና፣ ንቤት ኣምላኽ እናዘከርና፣ እናማቐልና ክንነብር፣ መማቐልቲ፣ ስሱዓት ዘይኮነስ መማቐልቲ ክንከውን ከም ዘሎና ኸኣ ርኢና ማለት እዩ። እግዚኣብሔር ይመስገን። ሕጂ ድማ ክነግረና ከሎ ኣብ ጥቕሲ 30 ምስ መጸ፣ ነቲ ንመዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ቅዱስ ኣይተጉህይዎ ዝብል ኣብኡ በጺሕና ኣሎና። ስለዚ እዚ ቃል እዚ ክንሪኦ ከለና ምስቲ ኣቐዲምና ክንዛረቦ ዝጸናሕና እናዘርዘርና ምስኡ ዝተተሓሓዘ እዩ። ስለዚ ናይ ኣምላኽ መንፈስ ቅዱስ ኣይተጉህይዎ ዝብል ሓረግ ቀሪብና ቅድም ክንሪኦ ኢና። እዚ ኣብዚ ጥቕሲ እዚ ተባሂሉ ዘሎ ሓሳብ ምስቲ ኣብ ቅድሚኡ ዝተባህለ ጥቕሲ ሓሳብ እተተሓሓዘ ምዃኑ ኣይንረስዕ። ስለዚ ነቲ ዝጀመሮ ናይ ዘይጠቅም ዘረባ ምርሓቕን ጥዑይ ዘረባ ምዝራብን እዩ ዝቕጽሎ ዘሎ። ኣብዚ ሓረግ እዚ እታ ማሕበር ክርስቶስ ነቲ ትምህርቲ ስላሴ ክትርድኦ ክትጅምር ከላ ዓብዪ ኣስተዋጽኦ ዝገበረ ሰለስተ እምራት ትምህርቲ እንታይነት መንፈስ ቅዱስ ዝገልጽ ቃላት ወይ ሓረጋት ዝሓዘ ክፍሊ እዩ። ኣብዚ እንታይነት መንፈስ ቅዱስ ብሰለስተ ነገር ኣኽሪርዎ ገሊጽዎ ንሪኦ። እቲ ቀዳማይ ኣይተጉህይዎ ኢሉ። ስለዚ ኣይተጉህይዎ ክብል ከሎ እንታይ ይነግረና? መንፈስ ቅዱስ እንተና ወይ ኣካል ዘለዎ ኣምላኽ ከም ዝኾነ ይሕብረና። እቲ ኣይተጉህይዎ ዝብል መንፈስ ቅዱስ ሓይሊ ጥራይ ኣይኮነን። መንፈስ ቅዱስ ስምዒት ዘለዎ፣ ዝሓዝን፣ ዝጉሂ ፐርሰናሊቲ ከም ዘለዎ ይምስክረልና ኣሎ። ሓደ። እቲ ካልኣይ ድማ መንፈስ ቅዱስ ዝብል ቃል ሽም ናይቲ መንፈስ፣ ታይትል ናይቲ መንፈስ፣ እዚ ኸዓ ኣምላኽነት መንፈስ ቅዱስ የርእየና። መንፈስ ቅዱስ ኣምላኽ ከም ዝኾነ ንርኢ። እቲ ሳልሳይ ከዓ ናይ ኣምላኽ መንፈስ ቅዱስ ኢልዎ ዘሎ። እታ ናይ ኣምላኽ ትብል ድማ ሰራጽነት መንፈስ ቅዱስ ካብ መን ይሰርጽ? ካብ ኣብ ከም ዝሰርጽ መንፈስ ቅዱስ ይነግረና ኣሎ። ኣብዛ ጥቕሲ እዚኣ ጥራይ ሰለስተ ነገራት ርኢና ኣለና። ሓደ መንፈስ ቅዱስ ፐርሰናሊቲ ከም ዘለዎ፣ ኣካል ዘለዎ ኣምላኽ ከም ዝኾነ። ካልኣይ መንፈስ ቅዱስ ዝብል ኣምላኽነት ናይ መንፈስ ቅዱስ የርእየና። ካብ ኣምላኽ ወይ ናይ ኣምላኽ ኢልዎ ዘሎ ከዓ ካብ ኣምላኽ ዝምንጩ፣ ካብ ኣምላኽ ዝወፀ ናይ ሰራጽነት ሰራጺ ምዃኑ መንፈስ ቅዱስ ከዓ ይምስክረልና ኣሎ። እቲ ኣይተጉህይዎ ዝብል ኣምላኻዊ ትእዛዝ መንፈስ ቅዱስ ኣካል ዘለዎ ኣምላኽ ምዃኑ እዩ ዝሕብረና። መንፈስ ቅዱስ እንተናዊ ወይ ኣካላዊ መንፈስ ምዃኑ ምፍላጥ ነታ ማሕበር ክርስቶስ እንታይነት ኣምላኽነት መንፈስ ቅዱስ ጥዑይ ርድኢት ትምህርቲ ስላሴ ክትፈልጥ ኣዝዩ ዝጠቐማ ረቋሒ ትምህርቲ እዩ። ኣብ ታሪኽ ማሕበር ክርስቶስ መንፈስ ቅዱስ እንተናዊ ወይ ኣካላዊ መንፈስ ምዃኑ ዝኽሕዱ ሰለስተ ፍሉጣት መምሃራን ነይሮም። ሰለስተ ሰባት ናይ መንፈስ ቅዱስ ነገር ኣምላኽነት ዝኽሕዱ ተላዒሎም ነይሮም። እቲ ቀዳማይ ሳብሌዎስ ዝበሃል እዩ። እዚ ሳብሌዎስ ተባሂሉ ዝፍለጥ ኣብ ሳልሳይ ክፍለ ዘመን ድሕሪ ልደተ ክርስቶስ ኣብ ሮም ዝምህር ዝነበረ ወዲ ሊብያ እዩ። ካብ ሊብያ እዩ ዓሌቱ። ኣብ ሮም ዝነበረት ቤተ ክርስቲያን ከዓ ሽማግለ ማሕበር ኮይኑ ይመርሕ ነይሩ። መን ሽሙ? ሳብሌዎስ። እዚ ቀዳማይ እዩ። እቲ ብጀካ እቶም ኣብ መፅሓፍ ቅዱስ ተፃሒፎምልና ዘለዉ ሓሰውቲ ዝለዓሉ ዝነበሩ በብግዚኡ፣ እዚኣቶም ኣብ ካልኣይ ክፍለ ዘመን፣ ኣብ ሳልሳይ ክፍለ ዘመን ዝተላዕሉ ብጣዕሚ ብጣዕሚ ኣሸገርቲ፣ ክሳብ ሕጂ ትምህርቶም እናልሓኾ ከይዱ ዝሰርሕ ዘሎ እዩ። እዚ ሳብሌዎስ ዝበሃል ሽማግለ ማሕበር ድሓር ግና ብዛዕባ እንታይነት ክርስቶስን መንፈስ ቅዱስን ትምህርቲ ሓሶት ምሂሩ ክምህር ከሎ እንታይ ኢሉ? እቲ ኣቦን ወድን መንፈስ ቅዱስን ሲ ምግላጽ ናይ ዝተለዋወጠ መልክዕ ጥራይ እዩ እምበር ኣብ ኣምላኽነት ሰለስተ እንትናታት፣ ሰለስተ ኣካል የልቦን ኢሉ ይኽሒዱ። ነቲ ብሓደ ልኡላውነት ዝፍለጥ ዝነበረ ትምህርቲ ሓሶት ናይ መልክዓዊ እምር ድማ ኣልዒልዎ። በዚ ትምህርቱ እዚ ድማ መንፈስ ቅዱስ ዝሰርሕ ሓይሊ ወይ ህጹጽ ኣምላኽ ጥራይ እምበር እንተና ወይ ኣካል ዘለዎ ኣምላኽ ኣይኮነን ኢሉ ናይ ሓሶት ትምህርቲ ምሂሩ። ክምህር ከሎ እንታይ ኢሉ? ተለዋዋጢ እዩ። ኣምላኽሲ ተለዊጡ፣ ክርስቶስ ኮይኑ ተለዊጡ እዩ እምበር ኣብ ርእሱ ዝኸኣለ ሰለስተ ኣካል ዘለዎ ሓደ ኣምላኽ ኣይኮነን ኢሉ። ንመንፈስ ቅዱስ ከዓ ሓይሊ እዩ እምበር ኣካል ዘለዎ ኣምላኽ ኣይኮነን ኢሉ ምሂሩ። እቲ ካልኣይ ድማ ኣርዮስ ዝበሃል እዩ። ኣርዮስ መብዛሕትና ንፈልጦ ኢና። ኣርዮስ ተባሂሉ ዝፍለጥ ኣብ ሳልሳይ ክፍለ ዘመን ድሕሪ ልደተ ክርስቶስ ዝነበረ ወዲ እስክንድርያ ክኸውን ከሎ ሽማግለ ማሕበር ነይሩስ፣ ድሓር ግን ብዛዕባ እንታይነት ክርስቶስን መንፈስ ቅዱስን ትምህርቲ ሓሶት ዝመሃረ ሰብ እዩ። ዋላ እኳ ነቲ መግለጺ ሳብልዮስ ተቃዊሞ፣ የሱስ ክርስቶስን መንፈስ ቅዱስን ፍጡራት ምስ ኣቦ ማዕረ እንታይነቶም ክሒዱ፣ ካብ ኣቦ ዝተሓቱ ከም ዝኾኑ ገይሩ ይምህር ነይሩ። እግዚኣብሔር ኣቦ የሱስ ክርስቶስ ካብ ኣምላኽ ዝተፈጥረ፣ መንፈስ ቅዱስ ከዓ ዝተፈጥረ ፍጡራት ካብ ኣምላኽ ዝተታሕቱ እዮም ኢሉ ይምህር ነይሩ ኣርዮስ። ትምህርቱ ጌጋ ምዃኑ ብቅዱሳት ጽሑፋት ኣመሳኺሮም ኣብ ጉባኤ ኒቅያ ብ325 ዓመተ ምህረት ረቲዖም እቶም ናይ እምነት ኣቦታት ጸሎት ሃይማኖት መግለጺ እምነት ጽሒፎም ኣለዉ። ኣብቲ ጽሑፍ ከተንብብዎ ኢኹም። ናይ ሓደ መምህር ግን ክንርኢ ኢና ድሕሪኡ ናብቲ ትምህርትና ክንከይድ ኢና። ሳልሳይ ሓሳዊ መምህር ተላዕለ ድማ ፈውስጦስ ሶሲኖስ ዝበሃል እዩ። ፈውስጦስ ሶሲኖስ ተባሂሉ ዝፍለጥ ኣብ መበል 16 ክፍለ ዘመን ድሕሪ ልደተ ክርስቶስ ኣብ ሮም ዝምህር ዝነበረ ወዲ ጥልያን ክኸውን ከሎ፣ ነቲ መናፍቕነት ኣርዮስን ሳብልዮስን ከም ብሓድሽ ዝቆስቆሶ ሰብ እዩ። ኣብ 300 ዓመተ ምህረት ኣብ ሳልሳይ ክፍለ ዘመን እዮም ኣርዮስን እቲ ሳብልዮስን ጀሚሮሞ። እዚ ግን ድሕሪ ክንደይ ዓመት ኣብ 1600 ዓመተ ምህረት ተላዒሉ ነቲ ነገር ዝቆስቆሶ እዩ። እንታይ ከኣ ብል ነይሩ? መንፈስ ቅዱስ እንተናን ኣካልን ወይ ኣካል ኣምላኽ ዘይኮነ፣ ኣካል ዘለዎ ኣምላኽ ዘይኮነ፣ ካብ ዘለኣለም ካብ ኣምላኽ ዝወፅእ ሓይሊ ጥራይ እዩ። ስለዚ መንፈስ ቅዱስ ካብ ኣምላኽ ዝወፅእ ሓይሊ፣ ሕጂ እቲ ኣመሓይሽዋ ዘሎ ካብ ዘለኣለም ትብል ኣመሓይሽዋ ኣሎ ካብቶም ካልኦት። እታ ዘለኣለማዊ ትብል ምስኣቶም ትቃረን እያ። እቲ ሓይሊ ምዃኑ ግን ምስኦም ተሰማሚዑ ኣሎ። እዚ ድማ እቲ መናፍቕነት ትምህርቲ፣ እቶም ኣቦታት ተቃዊሞሞ ኣለዉ። እዚ ፋውስቶስ ሲሳኖስ ዝበሃል ድማ መሰረት ናይቲ ትምህርቲ ዩኒታሪያኒዝም ዝበሃል ናይ ጀሆቫ ዊትነስ ትምህርቲ ጀማሪ፣ መጀመርያ መሰረት ዝቐመጠ ናይ ክሕደት ትምህርቲ እዚ ሰብኣይ እዚ። ኣብቲ ጽሑፍ ሂበኩም ኣለኹ፣ ቀሲልኩም ሪቫይዝ ክትገብርዎ ትኽእሉ። መንፈስ ቅዱስ ኣካል ዘለዎ ኣምላኽ እዩ ዝብል ትምህርቲ ድማ ሓደ ካብቲ ቅድሚ ኩነታዊ መሰረት ናይ ኣምላኽነት መንፈስ ቅዱስ ትምህርቲ ስላሴ እዩ። ስለዚ ድማ ማሕበር ክርስቶስ ንዓመታት ዓቲባ እተዓጠቐትሉን ክትዕጠቐሉ ትርከብ ዘላን ኣካል ናይቲ መሰረታዊ ትምህርቲ እዩ። እቲ እንተና ወይ ኣካል ዝብል ቃል ድማ ሓዙን ሕጂ ኣካል እዩ ክንብል ከለና ኣእምሮ፣ ስምዒት፣ ፍቓድ ሰለስተ ሕመረት ዝሓዘ ክኸውን ኣለዎ። ስለዚ መንፈስ ቅዱስ ኣካል እዩ እንድሕር ኢልና ነዞም ሰለስተ ነገራት እዚኦም ከዓ ዝሓዘ ክኸውን ኣለዎ። ኣብቲ ክንዲ ስም ተጻሒፉ ዘሎ ናይ መንፈስ ቅዱስ እንተሪእናዮ ባህርያት ናይ መንፈስ ቅዱስ ተንጸባሪቑ ኣሎ። መጸናንዒ ኢልዎ ኣሎ፣ ከምቲ ንየሱስ ክርስቶስ ዝተዋህበ ቃል ማለት እዩ። ኣብ ርእሲኡ ኸዓ መንፈስ ቅዱስ ናይ ኣእምሮ ነገር ክገልጽ ከሎ ኣብ ቀዳማይ ቆሮንቶስ ምዕራፍ 2 ጥቕሲ 11 መንፈስ ቅዱስ ንኹሉ ይምርምር እዩ ኢሉ ኣእምሮ ዘለዎ ዝምርምር ምዃኑ፣ ናይ ኣምላኽ ነገር ይፈልጥ ይምርምር፣ ንልቢ ይምርምር፣ ኣእምሮ የመልክት። መንፈስ ቅዱስ ኣእምሮ ኣለዎ፣ ስምዒት ኣለዎ፣ ፍቓድ ኣለዎ። ስለዚ ይፈቅድ እዩ፣ ይጉሂ እዩ፣ ስምዒት ኣለዎ፣ ፍቓድ ኣለዎ፣ ኣእምሮ ከዓ ኣለዎ። ስለዚ ሓይሊ እዩ ጥራይ ኢልና ክንድምድሞ ኣይንኽእልን ኢና። ኣካል ዘለዎ ኣምላኽ ምዃኑ ይምስክረልና። ስለዚ ዝሰርሕ ይብለና ኣብ ቀዳማይ ቆሮንቶስ ምዕራፍ 12። መንፈስ ቅዱስ ይሰርሕ እዩ። መንፈስ ቅዱስ ዝምርምር እዩ። መንፈስ ቅዱስ ዝምስክር እዩ። መንፈስ ቅዱስ ዝምህር እዩ። መንፈስ ቅዱስ ዝረትዕ እዩ። መንፈስ ቅዱስ ዳግም ዝወልድ እዩ። መንፈስ ቅዱስ ይልምን፣ ኣብ ክንዳና የማልድ እዩ። መንፈስ ቅዱስ ይመርሕ እዩ፣ ናብ ኩሉ ሓቂ ይመርሕ ኢልዎ። መንፈስ ቅዱስ ንክርስቶስ የኽብሮ እዩ፣ የኽብር እዩ። ናብ ኣገልግሎት ከዓ ይመርሕ እዩ። እዚ ድማ መንፈስ ቅዱስ ኣካል ዘለዎ፣ ፐርሰናሊቲ ዘለዎ፣ እንተና ዘለዎ ኣምላኽ ምዃኑ ይምስክረልና። ኣምላኽ ስለ ዝኾነ መንፈስ ቅዱስ ክትፍትኖ ትኽእል። መንፈስ ቅዱስ ከተጥፍኦ ትኽእል። መንፈስ ቅዱስ ክትሕስዎ ትኽእል። መንፈስ ቅዱስ ክትጸርፎ ትኽእል፣ ክትጻረሮ ትኽእል ኢኻ። እንተና ስለ ዘለዎ፣ ኣካል ስለ ዘለዎ፣ ንሓይሊ ዝግበር ነገር ኣይኮነን። ንሓይሊ ትጻረፎን ኢኻ፣ ንሓይሊ ኣይትሕስዎን ኢኻ። ፐርሰናሊቲ ዘለዎ እዩ። ኣናንያን ሰጲራን ንመንፈስ ቅዱስ ሓሲኹሞ ተባሂሉ ተነጊሩሎም ኣሎ። ኣብዚ ተጻሒፉ ዘሎ ዘንበብናዮ እውን ከምዚ እዩ። ንመንፈስ ቅዱስ ከም ተጻረርዎ፣ ይጻረርዎ ነይሮም። ኣብ መጽሓፍ ቅዱስ ተጻሒፉ ኣሎ። ኣብ ማቴዎስ ምዕራፍ 12 ኣብ ብሉይ ኪዳን እውን ንመንፈሱ ተጻረርኩም ተባሂሉ ተጻሒፉ ኣሎ። ስለዚ እዚ ኩሉ ጽሑፋት ዝነግረና መንፈስ ቅዱስ ኣካል ከም ዘለዎ እምበር ሓይሊ ጥራይ ከም ዘይኮነ ይነግረና። ነቲ ዝጉሂ ዝብል ቃል እንተርኢናዮ ከዓ መንፈስ ቅዱስ እዩ። እዚ ዝጉሂ ከዓ ስምዒት ከም ዘለዎ ኣምላኽ ምዃኑ ይነግረና። ኣምላኽነት መንፈስ ቅዱስ ክንርኢ ከለና ብሰለስተ ብኣርባዕተ መገዲ ጌርና ክንሪኦ ንኽእል ኢና። ሓደ፣ ምስ እግዚኣብሔር ኣቦ ዘለዎ ርክብ ኣምላኽ ምዃኑ። ኣምላኽ ስለ ዝኾነ ይፈጥር እዩ። መንፈስ ቅዱስ ይፈጥር። መንፈስ ኣምላኽ ኢሉ ጸዊዕዎ ኣሎ፣ ምስ ኣምላኽ ኣተሓሒዙ ተላጊቡ። መንፈስ እግዚኣብሔር ኢሉ ጸዊዕዎ ኣሎ። መንፈስ ኣምላኽና ኢሉ ጸዊዕዎ ኣሎ። መንፈሱ ኢሉ ኣብ ዘኍልቍ ጸዊዕዎ ኣሎ። መንፈስካ ኢሉ ኣብ መዝሙር ዳዊት። ናይ መን መንፈስ? ናይ እግዚኣብሔር መንፈስ፣ ምስ ስም እግዚኣብሔር ዝተተሓሓዘ ኮይኑ። መንፈስ እግዚኣብሔር ኣምላኽ፣ መንፈስ ኣቦኹም፣ መንፈስ ህያው ኣምላኽ፣ መንፈሰይ ኢሉ እግዚኣብሔር። በቲ መንፈሱ ናይ ኣምላኽ መንፈስ ቅዱስ ኢሉ ኸዓ ኣሎ፣ እዚ ሕጂ ዝረኣናዮ። ስለዚ ምስ ኣምላኽ ተተሓሒዙ ክኸይድ ከሎ ማዕረ ምስ ኣምላኽ ምዃኑ፣ ማዕረ ምስ ኣምላኽ ይስመ ከም ዝኾነ፣ ምስ ወዲ ኣምላኽ እውን ተሰምዩ ኣሎ። ምስ ወዲ ኣምላኽ ከዓ ክጽዋዕ ከሎ መንፈስ የሱስ ክርስቶስ ተባሂሉ፣ መንፈስ የሱስ ተባሂሉ ተጸዊዑ ኣሎ። መንፈስ ክርስቶስ ተባሂሉ ተጸዊዑ ኣሎ። መንፈስ ወዱ ተባሂሉ ተጸዊዑ ኣሎ። መንፈስ እግዚኣብሔር ተባሂሉ ተጸዊዑ ኣሎ። ወይ ከዓ እቲ መንፈስ ጎይታ ተባሂሉ ከዓ ተጸዊዑ ኣሎ። ስለዚ ምስ የሱስ ክርስቶስ ከዓ ማዕረ ኮይኑ ተጸዊዑ ኣሎ። ምስ እግዚኣብሔር ኣቦ ማዕረ ኮይኑ ተጸዊዑ፣ ምስ እግዚኣብሔር ወዲ ከዓ መንፈስ ቅዱስ ተጸዊዑ ኣሎ። ባህርያቱ ዝገልጹ ከዓ ኣብ መጽሓፍ ቅዱስ ተጻሒፎምልና ኣለዉ። መንፈስ ቅዱስ ባህርያቱ ምስቲ ናይ ኣምላኽ ዝሰማማዕ ባህሪ ኣለዎ። ሓደ መንፈስ፣ ሓደ መንፈስ ኢሉ ጸዊዕዎ ኣብ ቀዳማይ ቆሮንጦስ፣ ኣብ ኤፌሶን ራብዓይ ምዕራፍ እውን ሓደ መንፈስ ኢልዎ። ኣብ ራእይ ዮሃንስ ሸውዓተ መንፈስ ኢልዎ። እቲ ጎይታ መንፈስ እዩ ኢሉ፣ ማለት እቲ ጎይታ ድማ እቲ መንፈስ እዩ። ናይ ዘለኣለም መንፈስ ባህርያቱ ይገልጽ። መንፈስ ግብሪ፣ መንፈስ ህይወት፣ መንፈስ ቅድስና፣ መንፈስ ቅዱስ፣ መንፈስ ጥበብ፣ መንፈስ ጥበብን ምስትውዓልን፣ መንፈስ ምኽርን ሓይልን፣ መንፈስ ፍልጠትን ፍርሃት እግዚኣብሔርን፣ መንፈስ ሓቂ፣ ፍቓደኛ መንፈስ፣ መንፈስ ጸጋ፣ መንፈስ ጸጋን ምህለላን ኢሉ ኸዓ ጸዊዕዎ ኣሎ። ባህርያቱ ክገልጽ ከሎ ማለት እዩ። እዚ ኩሉ ጽሑፍ ኣብቲ ኢድኩም ኣሎ። ምስ እግዚኣብሔር ሓደ ዝገብርዎ፣ ማዕረ ዝሰርዕዎ፣ ምስ ህያው ኣምላኽ፣ ምስ ያህዌ ኣምላኽ ሓደ መቐያይርቲ ኮይኖም ከዓ ተገሊጾም ኣለዉ። ኣብ ገዛና ከነንብቦ ከለና ኩሉ እቲ ጥቕስታት ከነመዓራርዮ ንኽእል ኢና። ንመንፈስ ቅዱስ፣ ንእግዚኣብሔር ኣቦ ዝተዋህበስ፣ ደሓር ከዓ ንመንፈስ ቅዱስ ክወሃብ ከሎ ንርኢ። ንኣብነት ኣብ ኤርምያስ እንድሕር ኣንቢብና ምዕራፍ 31፣ ከምቲ ቅድም ዝኣተኽዎ ኪዳን ኣይኮንኩን ዝኣቱ ይብል ኣሎ እግዚኣብሔር። ናይ እምኒ ስጋ ካብኦም ከውፅእ እየ፣ ናይ ስጋ ልቢ ኸዓ ኣብ ስግኦም ክገብር እየ። ኣብ እምኒ ጽላት ዘይኮነ ሕግታተይ ኣብ ጽላት ልቦም ክጽሕፎ እየ ክብል ከሎ እግዚኣብሔር ከምዚ ይብል ኣሎ ኢሉ። ኣብ ሓድሽ ኪዳን ኣብ ዕብራውያን ምዕራፍ 10 ከነንብብ ከለና ኸዓ መንፈስ ቅዱስ ከምዚ ኢሉ ኣሎ ኢሉ እቲ ንእግዚኣብሔር ዝተዋህበ ቃል ንመንፈስ ቅዱስ ከዓ ክህቦ ከሎ ንርኢ ማለት እዩ። እቲ ማዕርነት መቐያየርቲ ኮይኖም ክሰርሑ ከለዉ ንርኢ። ኣብ ካልኣይ ሳሙኤል ብፍላይ ምዕራፍ 23 ጥቕሲ 2ን 3ን ተሪእና ኸዓ መንፈስ እግዚኣብሔር ብኣይ ተዛረበ ኢሉ ዳዊት። መን ብኣይ ተዛረበ? መንፈስ እግዚኣብሔር ብኣይ ተዛረበ፣ ቃሉ ኸዓ ኣብ ልሳነይ ነበረ ምስ በለ ኣምላኽ እስራኤል ከዓ በለ፣ ከውሒ እስራኤል ተዛረበኒ ኢሉ። መንፈስ እግዚኣብሔር ተዛሪብኒ ኢሉ። እንደገና ኸዓ ኣምላኽ እዩ ዝተዛረበኒ። መቐያየርቲ ኮይኖም መንፈስ ቅዱስ ምስ ኣምላኽ ሓደ ምዃኑ ይነግረና። ንመንፈስ ቅዱስ ምጽራፍ ንኣምላኽ ምጽራፍ ምዃኑ ኣብ መጽሓፍ ቅዱስ ይነግረና። ይቀያየር። ሓጢኣት ሃናንያን ሰጲራን ንኣምላኽን ንመንፈስ ቅዱስን ከም ዝበደሉ ተገሊጹ ኣሎ። ንመንፈስ ቅዱስ ኢኹም ዝበደልኩም ኢልዎም ሲ ጸኒሑ ኸዓ ንኣምላኽ ኢኹም ዝበደልኩም። ስለዚ ንኣምላኽ ምብዳል ማለት ንመንፈስ ቅዱስ ምብዳል እዩ። መንፈስ ቅዱስ ኣምላኽ ምዃኑ የርእየና። ምስ ኣቦን ምስ ወድን ማዕረ ኸዓ ተሰሪዑ ተጸዊዑ ኣሎ። ብስም ኣቦን ወድን መንፈስ ቅዱስን ኢሉ ኸዓ ሰለስቲኦም ማዕረ ሰሪዑ ኣብ ወንጌል ማቴዎስ 28 ኣብ ካልኣይ ቆሮንቶስ ምዕራፍ 13 ኣቐሚጡና ኣሎ። ስለዚ መንፈስ ቅዱስ ኣካል ዘለዎ ኣምላኽ እዩ እምበር መንፈስ ቅዱስ ሓይሊ ኣይኮነን። መንፈስ ቅዱስ ዘጸናንዕ፣ ዝምህር፣ ዝመርሕ፣ ዝውሂ፣ ስምዒት ዘለዎ፣ ኣእምሮ ዘለዎ፣ ዝምርምር፣ ዝፈጥር ስለ ዝኾነ መንፈስ ቅዱስ ኣምላኽ እዩ። መንፈስ ቅዱስ ግን ካበይ እዩ ዝወፅእ? ኣብ ስርፀት ናይ መንፈስ ቅዱስ ብዙሕ ከምዝን ከምትን ኣሎ። መንፈስ ቅዱስ ካብ ኣቦ እዩ ዝሰርፅ። ስለዚ እታ ናይ ምብራቕ ቤተ ክርስቲያን፣ እታ ናይ ምዕራብ ከዓ ቤተ ክርስቲያን ተፈላለያሉ ነጥቢ እዩ ሰራፂነት መንፈስ ቅዱስ። መንፈስ ቅዱስ ካብ ኣቦ እዩ ዝሰርፅ። ካብ ወዲ ኸሰርፅ ዶ ኣይሰርፅን ኢላ እታ ናይ ምብራቓዊት ቤተ ክርስቲያን ካብ ወዲ ኣይሰርፅን እዩ ኢላ። እታ ምዕራባዊት ቤተ ክርስቲያን ካቶሊክን ኩሎም ወንጌላውያንን ከዓ መንፈስ ቅዱስ ካብ ኣቦ ይሰርፅ፣ ካብ ወዲ ድማ ይሰርፅ እዩ ኢሉ። እቲ መርትዖታት ክትደልዮ ከለኻ ኣብቲ ቃል ኣምላኽ እታ ሓንቲ መርትዖ መንፈስ ቅዱስ ካብ ወዲ ከም ዝሰርፅ የሱስ ክርስቶስ ድሕሪ ትንሳኤ ነቶም ደቂ መዛሙርቱ ኡፍ በለሎም እሞ መንፈስ ቅዱስ ተመልኡ ይብለና። ስለዚ መንፈስ ቅዱስ ካብ ወዲ ከም ዝሰርፅ ኣብኡ የርእየና። እቲ ካልእ ከዓ ኣብ ፊልጲ ዘንበብ ዝረኣናዮ ከትሪእዎ ኢኹም። መንፈስ የሱስ፣ መንፈስ ክርስቶስ፣ መንፈስ የሱስ ክርስቶስ ተባሂሉ ተጠቒሱ ዘሎ ጥቕስታት ከዓ መንፈስ ቅዱስ ካብ ወዲ ከም ዝሰርፅ ክውሰድ ይከኣል ምዃኑ የርእየና። ስለዚ ሰራፂነት መንፈስ ቅዱስ እቲ ናይ ኣምላኽ መንፈስ ኢልዎ ኣሎ ኣብዚ ኤፌሶን ዝረኣናዮ። እቲ ናይ ኣምላኽ መንፈስ ዝብል ኣምላኽ ዝውንኖ መንፈስ ወይ ከዓ ካብ ኣምላኽ ዝወፅእ መንፈስ ምዃኑ ይሕብር። እዚ ድማ ነቶም ቀዳሞት ናይ እምነት ኣቦታት ብዛዕባ ስላሴ ክምህሩ ከለዉ መንፈስ ቅዱስ ሰራፂ እዩ ዝብልዎ ዝነበሩ እምነት ዝገልጽ ሓረግ እዩ። እቶም ናይ እምነት ኣቦታት ነቲ ኣብ መንጎ ሓድነትን ሰለስተነትን ስላሴ ዘሎ ዝምድና በቲ ኣዘውቲርና ብመለኮት ሓደ ብኣካል ሰለስተ እንብሎ ቅጽዓዊ መግለጺ እዮም ዝገልጽዎ ነይሮም። ዝያዳ ከንጸባርቕዎ ኢሎም ድማ ብመገዲ ምንጪ ወዲ ካብ ኣቦ ተወሊዱ፣ ወዲ ተወላዲ፣ መንፈስ ቅዱስ ካብ ኣቦ ይሰርጽ፣ መንፈስ ቅዱስ ሰራጺ፣ ኣቦ ኣይውለድ ኣይሰርጽ፣ ኣቦ ወላድን ኣስራጽን ኢሎም ይገልጽዎ ነይሮም። ስለዚ እቲ መንፈስ ቅዱስ ሰራጺ ዝብል ትምህርቲ ሓደ ካብቲ ንኣምላኽነት መንፈስ ቅዱስ ምስ እግዚኣብሔር ኣቦ ዘለዎ ርክብ ክገልጹ ኣዘውቲሮም እተጠቕሱ ትምህርትታት እዮም። እዚ ትምህርቲ እዚ ካብ ክልተ ንጹራት ክፍሊ ጽሑፋት እዩ ወፂኡ። መንፈስ ቅዱስ ካብ ኣቦ ይሰርጽ ዝብል ጎይታና የሱስ ክርስቶስ ኣብ ዮሃንስ ምዕራፍ 15፣ እቲ ካብ ኣቦይ ዝሰደልኩም መጸናንዒ መንፈስ ቅዱስ ተጸበዩ፣ ካብ ኣቦ ዝወፅእ ኢልዎ ኣሎ። ኣብ መዝሙር ዳዊት 104 ከዓ መንፈስካ ትልእኽ እሞ ይፍጠሩ ኢሉ፣ መንፈስ ካብ እግዚኣብሔር ከም ዝሰርጽ። እዚ ድማ ከምቲ የሱስ ክርስቶስ እቲ ኣነ ካብ ኣቦ ዝሰደልኩም መጸናንዒ ካብ ኣቦ ዝወፅእ መንፈስ ሓቂ ምስ መጸ ግና ንሱ ክምስክረለይ እዩ ዝበሎ፣ ንዕኡ ክገልጽ መንፈስ ቅዱስ ካብ ኣቦ ከም ዝሰርጽ ወይ ከም ዝወፅእ ገሊጹ ኣሎ። ክሳዕ እዛ እዋን እዚኣ ድማ ናይ ካቶሊክ ቤተ ክርስቲያንን ናይ ግሪክ ቤተ ክርስቲያንን በዚ ጉዳይ እዚ ኣብ ሓደ ነጥቢ በፂሐን ክሰማምዓ ኣይከኣላን። እቲ ትምህርቲ ናይ ግሪክ ቤተ ክርስቲያን ግና ምስቲ ናይ ዳዊት ዝበሎ ትንፋስካ ትልእኽ ይፍጠሩ፣ ንገጽ ምድሪ እውን ትሕድሶ ዝበሎ ሓቂ ዝቃረን ይመስል። መንፈስ ቅዱስ ካብ ኣብ ይሰርጽ፣ ካብ ወዲ ግና ኣይሰርጽን ዝብል ማለት እዩ። ስለዚ እዚ ኩሉ ምስ ኮነ፣ እዚ ንሕጂ ንመሃሮ ዘለና ብቐሊሉ ሕልፍ ክንብሎ እምበር፣ ኣዕሚቑካ በብሓደ ክትሪኦም ክትምርምሮም ዝግባእ እዩ። ዓሚቕ እዩ፣ ዓሚቕ። ንዘመናት እዮም ኣጽኒዖምዎ፣ ንዘመናት እዮም ተመራሚሮምዎ ብዛዕባ ስላሴ። ስለዚ ምስ ከድኩም ኣብ ኒቅያ ንኣርዮስ ከም መናፍቕ፣ ምስ ኣውፅዎ፣ ምስ ወገዝዎ፣ ምስ ኣውፅዎ፣ ሽዑ እንታይ ጽሒፎም እዮም? ክሪድ ጽሒፎም፣ መግለጺ እምነት ጽሒፎም፣ ወይ ጸሎት ሃይማኖት ጽሒፎም። እንታይ ኢና ንኣምን ዝብል ሕቶ ምስ መጸ፣ መን እዩ፣ መን እዩ እግዚኣብሔር? መን እዩ የሱስ ክርስቶስ? መን እዩ መንፈስ ቅዱስ? ሰለስተ ኣማልኽቲ ድዮም ዘለውና ዋላ እንታይ እዩ? ብሓደ ኣምላኽ ኢና ንኣምን ንብል። እንታይ እዩ ነገራቱ? ዝተፈላለዩ መምሃራን ንየሱስ ክርስቶስ ኣምላኽነቱ ዝኽሕዱ፣ ሰብነቱ ዝኽሕዱ ተላዒሎም ነይሮም። ንመንፈስ ቅዱስ ኣምላኽነቱ ዝኽሕዱ ተላዒሎም እዮም። በብእዋኑ ከም ማዕበል እናተንስአ ኣብ ውሽጢ እታ ማሕበር ክርስቶስ ዘናውጽ ትምህርትታት መጺኡ። ስለዚ እቶም ናይ እምነት ኣቦታት፣ እቶም ናይ እምነት ኣቦታት ተሓለቕቲ ነቲ ሓቂ ኮይኖም ደው ኢሎም ኣባና ዘሕለፍዎ ሓቂ ኣሎ። ንሕና ድማ እንታይ ንኣምን ብዛዕባ ስላሴ ክንፈልጥ ይግባኣና እዩ። ኣመንቲ ኮይንና ብዛዕባ ስላሴ ዘይንፈልጥ እንድሕር ኮይንናስ ምድሓን እውን ኣይተረዳእናን፣ ህይወት እውን ኣይተረዳእናን። ከመይ እዩ? ብዛዕባ ስላሴ ይፈልጥ እየ ግን ህይወት ረኺበ እየ እንተበልናስ ጎደለትካ። ብዛዕባ ኣቦ ዘይትፈልጥ፣ ብዛዕባ ወዲ ዘይትፈልጥ፣ ብዛዕባ መንፈስ ቅዱስ ዝተረዳእካ ነገር እንድሕር ዘየለ፣ እቲ መሰረት ናይ ምድሓን ደኣ ኣብኡ እዩ ዘሎ። ናይ ምድሓንና ስራሕ ብኣቦን ብወድን ብመንፈስ ቅዱስን ዝተሰርሐ ግብሪ እዩ ማለት እዩ። ኣምላኽ ይመስገን። ስለዚ ኣብ 325 ዓመተ ምህረት ኣቦታት ተኣኪቦም መግለጺ ኣውፂኦም ኣለዉ። ንሱ ንስኻትኩም ኣንብቦ። እንደገና ኣብ 381 ዓመተ ምህረት ከዓ ናይ ቆስጠንጢንያ ናይ እምነት መግለጺ ኢሎም ከዓ ኣውፂኦም ኣለዉ። ንሱ እውን ብዛዕባ መንፈስ ቅዱስ እዮም ወሲኾምሉ። ንሱ እውን ኣንብቦ ኢኹም፣ ክሕለቑ ነቲ እምነት ዝገበርዎ ጽሑፍ እዩ። ድሕሪኡ ግን ኣነ ኣጸቢቐ ፈትየዮ ዘለኹ ናይ እምነት ከልቄዶን፣ እዞም ከልቄዶን ሰለስተ ሰባት ደቂ ቱርኪ እዮም ብዛዕባ እምነት ስላሴ ኣጽኒሖም ዝጸሓፍዎ ኣሎ። ንሱ እውን ረኣይዎ ኢኹም። ናይ ኣትናቴዎስ መግለጺ ግን ከንብቦ ይፈቱ። ኣትናቴዎስ ዝጸሓፎ ሙሉእ ዘመን ህይወቱ ብዛዕባ ስላሴ ከጽንዕ ነይሩስ ጽሒፉ ዝኸደ ናይ ኣምላኽ ኣገልጋሊ እዩ። ኣትናቴዎስ እታ ስላሴ ትብል ቃል ንቤተ ክርስቲያን ዝሃባ እውን ንሱ እዩ። ስላሴ ዝብል ጀሆቫ ዊትነስ እንድሕር ደኣ ረኺቦምኹም፣ ስላሴ ደኣ ካበይ ኣምጺኻዮ? ኣብ መጽሓፍ ቅዱስ ዘየለ? ባዕልኻ ዝፈጠርካዮ? መጽሓፍ ቅዱስ ዘየለ ከመይ ጌርካ ትኣምኖ? ኢሎም ዝዛረቡ እዮም። ኣጋጢሞምኹም እንተኾይኖም፣ ኣጋጢሞምኒ ኣሎ። ኣብ መጽሓፍ ቅዱስ ስላሴ ዝብል ጽሑፍ የለን። እዚ ኣትናቴዎስ ዝበሃል ሰብኣይ ኣገልጋሊ እዩ። ንመጀመርያ ግዜ ነቲ ቃል ኢንትሮዲውስ ገይርዎ ንቤተ ክርስቲያን ክትጥቀመሉ፣ ኣቦን ወድን መንፈስ ቅዱስን ሰለስተ ዝብል ስላሴ፣ ብዛዕባ ስላሴ ዝብል ዝሃበ ንሱ እዩ። ሙሉእ ዘመኑ ኣጽኒዑ ዝጸሓፎ ከዓ ከንብበልኩም እየ እሞ ጽን ኢልኩም ስምዕዎ። ኣትናቴዎስ ብሓፈሻ ንሓቅነት ትምህርቲ ኦርቶዶክስ እዚ ኦርቶዶክስ ክንብል ከለና ተዋህዶ ማለት ኣይኮነን። ሓቅነት ማለት እዩ። ኦርቶዶክስ ማለት እንታይ ማለት እዩ? ትኽ ዝበለ ሓቂ ማለት እዩ። ዘይዕጸፍ ዘይልወጥ ሓቂ፣ መዘና ዘይብሉ ሓቂ፣ ምስኡ ከተዳርጎ ኢልካ እተቕርቦ ሓቂ ዘየለ፣ the only truth እዩ ኦርቶዶክስ ማለት፣ ሓቂ ማለት እዩ። ስለዚ ኦርቶዶክስ ክንብል ከለና ቤተ እምነት ኣይኮንናን ንጽውዕ ዘለና፣ እቲ ሓቂ ማለት እዩ። ካቶሊክ ዝብሉ ከተንብቦ ኢኹም። ካቶሊክ ክንብል ከለና እውን ናይ ካቶሊክ እምነት ንጽውዕ ዘለና ክመስለኩም ከተንብቦ። ብካቶሊካዊት ቤተ ክርስቲያን ንኣምን፣ ንሕና ንኣምን ብካቶሊካዊት ኦርቶዶክሳዊት ሃዋርያዊት ቤተ ክርስቲያን ኢና ንኣምን ኢና ንብል። ካቶሊካዊት ቤተ ክርስቲያን ንኣምን ክንብል ከለና ግን ናይ ካቶሊክ ቤተ ክርስቲያን ቤተ እምነት ንኣምን ማለት ኣይኮነን። ካቶሊክ ማለት ዩኒቨርሳል ቸርች ማለት እዩ። በቲ ሓንቲ ዝኾነት ኣጽናፋዊት ቤተ ክርስቲያን፣ ሓንቲ ቤተ ክርስቲያን ኢና ንኣምን ማለት እዩ። ካቶሊካዊት ክንብል ከለና ሓንቲ ቤተ ክርስቲያን ኣጽናፋዊት ዝኾነ ኢና። ኦርቶዶክስ ክንብል ከለና ሓቂ፣ መዘና ዘይብሉ፣ መወዳድርቲ ዘይብሉ ሓቂ። ሃዋርያዊት ክንብል ከለና ኸዓ ብሃዋርያት፣ ትምህርቲ ሃዋርያትን ነቢያትን ዝኾነ ኸዓ ትምህርቲ ንኡ ኢና ንኣምን ማለት እዩ። ስለዚ ጽሑፍ ከተንብቡ ከለኹምሲ ናይ ካቶሊክ ናይ ተዋህዶ ከይመስለኩም። ስለዚ ንሓቅነት ትምህርቲ ወይ ከዓ ኦርቶዶክስ፣ ብፍላይ ድማ ንሓቅነት ትምህርቲ ስላሴ ጸኒዑ እተሓለቐ ናይ እምነት ኣቦ እዩ ኣትናቴዎስ። ነቲ ጥብቅነት ሓቂ ትምህርቲ ስላሴ ድማ ዳርጋ ኣብ መላእ ዕድሚኡ ክሳዕ ዝሞተላ እዋን ብዕቱብ ገበሮ። ኣብ ርእሲ እዚ ብ325 ድሕሪ ልደተ ክርስቶስ ኣብ ጉባኤ ኒቅያ እተሓንጸጸ፣ ብ381 ኣብ ጉባኤ ቆንስጣንጢንያ እተሓንጸጸን ዘበርከቶ ኣስተዋጽኦ ድማ ተወሳኺ ናይ ገዛእ ርእሱ መግለጺ እምነት ጽሒፉ ኣሎ። እቲ ዝጸሓፎ መግለጺ እምነት ድማ ብሓፈሻ ብኹላተን ማሕበራት ዓለም፣ ብፍላይ ድማ ብማሕበራት ምዕራባዊ ዓለም ኣዝዩ ተቐባልነት ዘለዎ ኮይኑ ተረኺቡ ኣሎ። ነዚ ዝስዕብ ከኣ ይመስል። እንታይ ከም ዝበለ ስምዕዎ። ንኹሉ ግዜ እዚ እንተትሽምድድዎ ደስ ምበለኒ፣ እዚ ናይ ኣትናቴዎስ መግለጺ። ንሕና እንትናታቶም ከይሓዋወስና፣ ነቲ መለኮት ከኣ ከይመቐልና፣ ስላሴ ብሓድነት፣ ሓድነት ድማ ብስላሴ ዘሎ ንሓደ ኣምላኽ ኢና እንሰግድ። ከመይሲ፣ እንተና ኣቦ ሓደ በይኑ፣ እንተና ወዲ ካልእ በይኑ፣ እንተና መንፈስ ቅዱስ ከኣ ካልእ በይኑ እዩ። እቲ ኣምላኽነት ኣቦን ወድን መንፈስ ቅዱስን ግና ሓደ ጥራይ እዩ። ስለዚ እቲ ክብሪ ማዕረ፣ እቲ ግርማ ድማ ማዕረ እዩ። ከምቲ ነቦ ዝኾኖ፣ ከምኡ ድማ ንወዲ፣ ከምኡውን ንመንፈስ ቅዱስ ይኾኖ። ኣቦ ኣይተፈጥረን፣ ወዲ ኣይተፈጥረን፣ መንፈስ ቅዱስ እውን ኣይተፈጥረን። ኣቦ ወሰን ኣልቦ እዩ፣ ወዲ ወሰን ኣልቦ እዩ፣ መንፈስ ቅዱስ ከኣ ወሰን ኣልቦ እዩ። ኣቦ ዘለኣለማዊ እዩ፣ ወዲ ዘለኣለማዊ እዩ፣ መንፈስ ቅዱስ እውን ዘለኣለማዊ እዩ። እንተኾነ ግና ሓደ ዘለኣለማዊ እምበር ሰለስተ ዘለኣለማውያን የብልናን። ከምኡውን ሓደ ዘይተፈጥረን ሓደ ወሰን ኣልቦን እምበር ሰለስተ ዘይተፈጥሩን ሰለስተ ወሰን ኣልቦን የብልናን። ከምኡውን ኣቦ ኩሉ ዝኽእል እዩ፣ ወዲ ኩሉ ዝኽእል እዩ። እቲ ወዲ ካብ ኣቦ ጥራይ ተወልደ እምበር ኣይተገብረን ኣይተፈጥረን። መንፈስ ቅዱስ ይሰርጽ እምበር ኣይተወልደን፣ ብኣቦ ወይ ብወዲ ኸኣ ኣይተፈጥረን። ስለዚ ሓደ ኣቦ እምበር ሰለስተ ኣቦታት የለውን፣ ሓደ ወዲ እምበር ሰለስተ ውሉዳት የለውን፣ ሓደ መንፈስ ቅዱስ እምበር ሰለስተ መንፈስ ቅዱሳት የለውን። ኣብዚ ስላሴ እዚ ድማ ቀዳማይን ዳሕረዋይን የልቦን፣ ከምኡ ኸኣ ዓብይን ንእሽቶን የልቦን። እንታይ ደኣ፣ ሰለስቲኦም እንትናታት ሓባር ዘለኣለማውያንን ሓባር መደላድልትን እዮም። ስለዚ ኣብቲ ኣብ ላዕሊ እተባህለ ብኹሉ ነገር ሓድነት ብስላሴ፣ ስላሴ ድማ ብሓድነት ክኽበር ይግባእ። ክድሕን ዝደሊ ዘበለ ኸኣ ብዛዕባ ስላሴ ይሕሰብ ኢሉ ደምዲሞ። ስለዚ መንፈስ ቅዱስ ኣምላኽ ከም ዝኾነ ክንፈልጥ፣ ኣካል ዘለዎ ኣምላኽ። ድሕሪኡ ዘሎ ጽሑፋት ክትርእይዎ ከም መግለጺ ሓድነት ስላሴ ኣብኡ ኣሎ። ናይ ደቂ ቆጶዲቅያ፣ እቶም ደቂ ቱርኪ ዝጸሓፍዎ ቀስ ኢልኩም ኣንብብዎ። ኣምላኽ ይመስገን። ሕጂ ተመሊስና ኣብቲ ክፍሊ ራብዓይ ምዕራፍ ጥቕሲ 30 ዘንበብናዮ እንተመጺና፣ ቃል ኣምላኽ ክነግረና ከሎ፣ ነዚ መንፈስ ቅዱስ እዚ እንታይ ትግበርዎ? ኣይተጉህይዎ። ኣብዛ ቃል እዚኣ ምጉሃይ ትብል ቃል ኣላ። ምጉሃይ ወይ ከዓ ምሕዛን ትብል ቃል ኣላ። ስለዚ መንፈስ ቅዱስ ዝጉሂ ስምዒት ዘለዎ ኣካል ምዃኑ ይሕብር። ኣብኣ ግን እንታይ ኣሎ? ኣይ ትብል ቃል ኣላ፣ ከምታ ቅድሚ ሕጂ ዝረኣናያ። ኣይ ዝብል ከልካሊ ዓንቀጽ እዩ ኢልና። ኣይተጉህይዎ ክብል ከሎ ይእዝዝ ኣሎ። እንታይ? ምጉሃዩ ኣቑሙ። ንመንፈስ ቅዱስ ኣይትሕዝንዎ፣ ንመንፈስ ቅዱስ ኣይትበድልዎ ኢሉ ይነግረና። ምጉሃዩ ኣቋርጹ፣ ካብ ልምዲ ምጉሃይ ደው በሉ ኢሉ ይእዝዝ ኣሎ። እግዚኣብሔር ኩሉ ዓይነት ሓጢኣት የጉህዮ እዩ። ሓዙኒ። እቲ ካብ ኣፍ ኣመንቲ ዝወፅእ ዘይጥዑይ ቃል ነቲ ኣብ ውሽጢ ኣመንቲ ሓዲሩ ዘሎ መንፈስ ቅዱስ ስለ ዘጉህዮ ድማ፣ ዘረባኹም ጥዑይ ይኹን ኢሉ ምዒዱና። ዝኾነ ይኹን ንፍቓድ ኣምላኽን ቅድስናኡን ዝግህስ ነገር ንመንፈስ ቅዱስ የጉህዮ። ኩሉ ሓጢኣት እዩ መንፈስ ቅዱስ ዘጉህዮ። እቲ ምጉሃይ መንፈስ ቅዱስ ድማ ውዒሉ ሓዲሩ ናብ ምጥፋእ መንፈስ ቅዱስ ይበጽሕ እዩ። ኣብ ተሰሎንቄ ምዕራፍ 5 ጥቕሲ 19፣ መንፈስ ኣይተጥፍኡ ተባሂሉ፣ ነቲ ዝነድድ ሓዊ፣ ከምዚ ናይ ሓዊ መጥፋኢ፣ መጥፍኢ ሓዊ ጌርካ ንሓዊ ከም ተጥፍኦ፣ ነቲ ኣባኹም ዘሎ መንፈስ ቅዱስ ከይተጥፍእዎ ይብል። ስለዚ ምጉሃይ ንመንፈስ ቅዱስ እንተዘየቆምና፣ ልምዲ ምጉሃይ መንፈስ ቅዱስ ኣብ ህይወትና እንተሎ፣ ኩሉ ግዜ መንፈስ ቅዱስ ብኣና ይጉሂ እንድሕር ሃልዩ፣ ሓደ መዓልቲ መንፈስ ቅዱስ ካባና ከለግስ ይኽእል እዩ። ዳዊት ክጽሊ ከሎ ኣብ 51 መዝሙር ዳዊት፣ "ወኣምላኽ መሓረኒ፣ ኣነ ዝበደልኩ ንኣኻ እዩ" ምስ በለ፣ ቅዱስ መንፈስካ እንታይ ኣይትግበረኒ ኢሉ፣ ኣይትሕድገኒ፣ ፍቓደኛ መንፈስካ ደኣ ደግፈኒ ኢሉ ጸልዩ ኣሎ። ስለዚ ኣሕዋተይ፣ ሓጢኣት ናይ እቶም ብዘደንቕ ፍቕሩ ዘድሓኖም፣ ከም ብሓድሽ ወሊዱ ሓደስቲ ፍጥረታት ዝገበሮም ደቁ፣ ካብ ኩሉ ንላዕሊ ንልቡ ሰቢሩ የጉህዮ እዩ። ኩሉ ሓጢኣት ይገብር እዩ። ደቁ ሓጢኣት ክገብሩ ከለዉ ግና እግዚኣብሔር የጉህዮ እዩ። ሰምዑ ኣለኹም? እቶም ብመስዋዕትነት ሞት በጃነት ወዱ የሱስ ክርስቶስ፣ በቲ ናብ ተግባር ዝትርጎም መለኮታዊ ስራሕ መንፈስ ቅዱስ ዘድሓኖም ደቁ፣ መገዶምን ኣኻይድኦምን ከይልውጡ ክኣብዩ ከለዉ፣ ህልኽ ክሕዞም ከሎ፣ መገዶም ምጥቃው ክኣብዩ ከለዉ፣ ዘይጥቁ መገዲ ክኾኑ ከለዉ፣ ልቢ እቲ ፈቃር ኣቦ ይጉሂ። ኣመንቲ ኣብ ክንዲ ሓቂ ምዝራብ ሓሶት ክዛረቡ ከለዉ፣ ኣብ ክንዲ ብጽድቃዊ ምኽንያት ዝቑጥዑ ብዘይጽድቃዊ ምኽንያት ክቑጥዑ ከለዉ፣ ኣብ ክንዲ ንስኡናት ምምቓል ክስስዑን ክሰርቁን ከለዉ፣ ኣብ ክንዲ ንሰማዕቱ ጸጋ ዝህብ ቃላት ዘይጠቅም ቃላት ክዛረቡ ከለዉ፣ እቲ ኣብ ውሽጦም ሓዲሩ ዝነብር ዘሎ ናይ ኣምላኽ መንፈስ ቅዱስ ይጉሂ እዩ። ስለዚ ቃላትና ሓቅን ንጹህን ንሰማዕቱ ዝጠቅምን ክኸውን እዩ ዝግባእ። መንፈስ ቅዱስ ድማ ኣብ ውሽጥና ኮይኑ ኣብ ርእሲ ሕልናና ከይነጉህዮ ምልክት እናሃበ ዘይጠቅም ቃላት ክንዛረብ ከለና ምልክት ይህበናን ይሕግዘናን እዩ። ኣብ ኢሳያስ ምዕራፍ 63 ጥቕሲ 10 እንድሕር ኣንቢብና፣ ንመንፈሱ ተጻሪሮሞ ኣጉሂዮሞ እዮም ይብል። ደቂ እስራኤል መና መጊብዎም፣ ባሕሪ ኣስጊርዎም፣ እዚ ኩሉ እናበለ እንከሎስ ንመንፈሱ ግና እንታይ ገበሩ? ኣጉሃይዎ፣ ንመንፈሱ ተጻረርዎ ይብል። ኣብ መዝሙር ዳዊት 78 እውን ተጻሒፉ ኣሎ። እናጉሃይዎ ንመንፈስ ቅዱስ፣ እናጉሃይዎ፣ እናተጻረርዎ ምስ ከዱስ ከነኣን ኣይረኣይዋን፣ ኣብ ከነኣን ኣይኣተዉን። ስለዚ ምጽራር ንመንፈስ ቅዱስ ልምዲ ክኾነካ ይኽእል እዩ። ምጉሃይ ንመንፈስ ቅዱስ ልምዲ ክኾነካ ይኽእል እዩ። ዘይጠቅም ዘረባ ምዝራብ ልምዲ ምስ ኮነካ፣ ዘይሃንን ዘረባ ምዝራብ ልምዲ ምስ ኮነካስ፣ መንፈስ ቅዱስ ኣባኻ ሓዲሩ ዘሎ መንፈስ ነንመዓልቱ እናጓሃየ፣ እናሓዘነ፣ እናሓዘነ እዩ ዝኸይድ። ስለዚ እዚ መንፈስ ቅዱስ ንመዓልቲ ምድሓን ተሓተምካሉ መንፈስ እዩ። ብኡ ንመዓልቲ ምድሓን ተሓቲምካ ኢኻ። ብመንፈስ ቅዱስ ኢኻ ተሓቲምካ። ማሕተም መንፈስ ቅዱስ ኣለካ። እቲ ማሕተም ድማ ምልክት ዋንነት፣ ጥሪት ናይ ኣምላኽ፣ ንብረት ናይ ኣምላኽ ምዃንካ እዩ ዘርኢ። ኣመንቲ ጥሪት ኣምላኽ ምዃንና ዘርኢ እቲ ዘሎና ናይ መንፈስ ቅዱስ ማሕተም እዩ። ማሕደር መንፈስ ቅዱስ ስለ ዝኾንና ኢና ናይ ኣምላኽ ኮይንና ዘለና። ናይ ኣምላኽ ከይንኸውን እንድሕር ኮይንና፣ እቲ መንፈስ ዘየለ ክኸውን ኣሎ። እቲ መንፈስ ዘየለ እንድሕር ኮይኑ፣ ናይ ኣምላኽ የለ ኣይኮንናን። ናይ ኣምላኽ ዝገብረና እቲ መንፈስ ኣባና ስለ ዘሎ እዩ። እቲ ማሕተም መንፈስ ቅዱስ፣ ነቲ ቃል ወንጌል ምስ ሰማዕኩም፣ ብኡ እውን ምስ ኣመንኩም፣ ብናይ ተስፋ መንፈስ ቅዱስ እንታይ ኮንኩም? ተሓተምኩም። ንሱ ጥሪቱ ምዃንኩም፣ ነታ ትወርስዋ ዕርቡን ምዃኑ ትፈልጡ ኢኹም ተባሂሉ ኣብ ኤፌሶን ቀዳማይ ምዕራፍ ተጻሒፉ ኣሎ። ስለዚ ንሱ ዘይብልና ክንከውን ከለና፣ እናጓሃናዮ ክንከይድ ከለና፣ ምድሓንና እውን ከይተረፈ ኣብ ናይ ሕቶ ምልክት ይኣቱ እዩ። ስለዚ ኣብዚ ክዛረብ ከሎ ንመዓልቲ ምድሓን ዝብሎ ዘሎ ከምቲ ኣብ ኤፌሶን ምዕራፍ 1 ጠቒስዎ ዘሎ ኣይኮነን። ኤፌሶን ምዕራፍ 1 ምስ ኣመንኩም ማሕተም መንፈስ ቅዱስ ተገይሩልኩም እዩ ኢሉ። ሕጂ ግን ኣብዚ ክዛረበልና ከሎ ንመዓልቲ ምድሓን ኢሉና ኣሎ። ስለዚ እታ ንመዓልቲ ምድሓን ሓንቲ መዓልቲ ምድሓን ኣላ። መዓልቲ ምድሓን ኣላ። ገና ዘይበጻሕናያ መዓልቲ ምድሓን ኣላ። ገና ዘይኣተናያ መዓልቲ ምድሓን ኣላ። እታ መዓልቲ ምድሓን ሕጂ ዝኣተናያ ምድሓን ኣላሃና፣ ዘይኣተናያ ድማ ዘይበጻሕናያ መዓልቲ ምድሓን ኣላሃና። ምኽንያቱ ነቲ ንመዓልቲ ምድሓን ክብለና ከሎ ዘይተፈጸመ ኣብ ፊውቸር፣ ኣብ ዝመጽእ ዝፍጸም ቃል እዩ ዝነግረና ዘሎ። ኣብ ዝመጽእ ዝፍጸም ቃል፣ ዝፍጸም ነገር ከም ዘሎ፣ ነቲ ንመዓልቲ ምድሓን ገለ ዝኸውን ነገር ኣብ ቅድሜና ተዳልዩ ኣሎ። እቲ መንፈስ ቅዱስ ከኣ ነቲ ንዝመጽእ እዋን ጋራንቲ፣ ንዝመጽእ እዋን ዘተኣማምን፣ ንዝመጽእ እዋን ምድሓን ኣሎ እሞ ናብኡ ክንኣቱ ዝገብር እዩ። ንመዓልቲ ምድሓን ኢኹም፣ ንመዓልቲ ትድሕኑላ መዓልቲ ኣላ ኢሉ ኣሎ። ስለዚ ድሒንና ኢና፣ ንድሕን ኣለና፣ መዓልቲ ምድሓን ከኣ ትጽበየና ኣላ። ነታ መዓልቲ ምድሓን ክትወርስዋ፣ ነታ ትመጽእ ዘላ መዓልቲ ክትኣትውዋ ጋራንቲ ዝኾነ፣ ዕርቡን ዝኾነ፣ መእተዊ ዝኾነኩም፣ ማሕተም ዋንነት ዘለኩም ንሱ እዩ። ነታ መዓልቲ እቲኣ ክትኣትውዋ ዘብቅዓኩም፣ ነታ ምድሓን እቲኣ ክትረኽብዋ ዘብቅዓኩም ሲ ንሱ እዩ። ማሕተም ድሕሪ ሕጂ ዘይብልኩም ነታ ንመዓልቲ ትመጽእ ዘላ ናይ ምድሓን መዓልቲ ክትኣትውዋ ኣይትኽእሉን ኢኹም። ስለዚ ነታ ትመጽእ ዘላ መዓልቲ ክትኣትውዋ ኢሉ መንፈሱ ዝሓተመኩም፣ ማሕተም ዘይብሎም ኣብኣ ኣይበጽሑን እዮም። እቶም ማሕተም ዘለዎም ኣብኣ ክበጽሑ እዮም። ስለዚ ነቲ ንመዓልቲ ምድሓን እተሓተምኩምሉ ኣብ መወዳእታ፣ ናይ ምድሓን መወዳእታ ክኸውን ከሎ ዝሕግዘኩም ነፍስኹምን መንፈስኩምን ስጋኹምን ዝልውጥ መንፈስ ኣይተጉህይዎ። ኣብታ መወዳእታ ነዚ በራሲ ስጋና ዘይበርስ ዝልውጦ ኣብ ውሽጥና ዘሎ መንፈስ እዩ። ሓደ መዓልቲ ከምቲ ነፍስናን መንፈስናን ዝደሓነ፣ እናደሓነ እውን ዝኸይድ ዘሎ ነፍስና፣ ከምቲ መንፈስና ዝደሓነ፣ ሓደ መዓልቲ ኸዓ እዚ በራሲ ስጋ ክድሕን፣ ክልወጥ፣ ዘለኣለማዊ ክኸውን እዩ። እዚ ሕጂ ንሓጽቦ ንከናኸኖ ዘለና፣ እናኣረገ እናተበላሸወ ዝኸይድ ስጋና፣ ጽባሕ ኣብ ሓመድ ኣትዩ ኣብ ሓመድ ዝልወጥ፣ ካብ ሓመድ ዝኾነ ስጋና፣ ሓደ መዓልቲ ግን ምልዋጡ።